سلام زخبركم تخطاتلتي نجات بيوتي چانل أبرحوقن قربان كوينكم مدباتي تكتاتلو زلكم أحوات بمولئكم تبوكتلو تسفاي قبر نلومي جيزانان جنزبنان نغطبلو ناب صالونات كيكدنا أب جزانا بزحسرن بزغللن منجدي لكع كمتي أب صالونات كيدنا نقبرو كمي جيرنا أب جزانا عمي قطريتنا يقصنا نكايد كنرئينا سقا موداتا مسايت انحو قدميو جن لايك شير كتقبرو يزخاخركم نزا فيديو حدشتي زخونكم سبسكرايب زي قبركمون سبسكرايب بمقبار أبالاتنا چانلي كتكونو بخبري عدمكم نتا أب تحتي زلاك أجل بمطواقون حدش زوردو فيديو تاتي بقدام النت كتريقو تقوليكم قربت نايقتنا كل جيزين نفاس تقالعي سلازخوني كم اون اتماعالتاوي نتقاملو ماسكتات يخون كريمات كيت أريلنا يخيليو تأكيبو دما منافيتنا يقربتنا يعطوو سلازخونا دما انت وحادي أب كلتسامون حادي جيزي عموق زبالات أريت نايقتنا نكايد انتو خوينا نتنتقامو ماسكتات يخون كريم كقبللنا يخيل نزي سموناوي عمي وطريت نايقتنا نكايد كاندي زدليونا نقراد دما مجمريا قريبا يوزلخو نقتنا محتابي زخونا الناس همنا قريبا لخو زخونا عينت نحتابلو سامنا مالتيو زغا انديان كليماس كلنا بزي أبز دما تونر قريبا لخو روز ووتر أبزي فساس سامنا لنا كومو دما فوكيس مفحفحي مالت سكراب نقد زخون قريبا لخو قتلنا عمق زبالة صوري شحاني كدلينا يو كومون عابي شقوامانو كدلينا يو أبزون رقعو دتوقت دخوم هرود معر كومو دما شكور قريبا لخو قتيلين براش نقص محتابي نتقاملو قريبا لخو أما وداتا دما كمز عين الطوط كدلينا يو حراين بار كردانا متان كلو ببترا مالت درجة بدرجة كأربعين مجمرة جغرنا كلو أكيبنا كانت حزوئنا قتلنا قصنا كم اون كسادنا أطرينا كنحتابينا نمحتابي زخوانا ناون سامنا قريبا لخو زخوانا نتقاملو عينت سامنا مالتيو زيا أنا استقاملنا ناي هرود سامنايا ويون فساسي كمز عينت سامناون كنتقام نخيلينا زمرصنايو مالتيو سخات كنون تتقامالو عينت سامنا غيركن كتقامات خيلايخن زيا خا لملمتي نقصنا مصريت تطقمنا براشيا قصنا اعفيرنا دما بزا براش غيرنا افكيسنا قصنا كمون كسادنا اصرينا كنحصبينا قصلنا هفا ويستيم كنقبرينا اب عميق شحاني اصبيقو زفالحه وعيماي قلبيتنا عبي شغومانو كبرسنا جميرنا كلو شفينا كنعطونينا أتصبيقنا سقاب نرهت كم اون اتهفا سقاب زخيد مالتيو كاب حموشته سقاب شومنته دقيق تشفينا نتصنح أبزماي نعنع انتأتينا اللون زيادة كريحنا مالت ريلاكس قبرلنا يخيليو بإلكتريك تسرحنا يستيم ماشن انتلنا زبالت ايو ازقن باب جزانا زلو نقرات كمي جيرنا بزغالة لمن قدي كم نتقام يزارئي كنزلوخو قتلنا مفحفحي وي سكراب كنقبرينا اب جزانا ندالو سكراب كدلينا يو ابزيا معرن شكورن قريبا لخو اتمعر صوري عينة معر انتخوني تمراتيو حادي مانكا معر كمو دما حادي مانكا شكور بحادي اتصبيقنا حواويسنا قصنا جينا كيزا حلقلو افكسابيلنا كاب تحتي نلعلي اندا قبرنا كاب كسادنا جميرنا كنفحفحوينا
ከምኡውን ንገጽና ነዳልዎ ስክራብ ዘይሃሲ ክኸውን ኣለዎ። እዚ ጥራይ ዘይኮነውን ካልእ ብኣብ ገዛና ዝርከብ ነገር ተጠቂምና ዝተፈላለየ ስክራብ ማለት መፋሕፍሒ ከነዳሉ ንኽእል ኢና። ኣብ ዝሓለፈ ቪድዮታት እውን ንገጽና ክንጥቀመሎም ንኽእል ስክራብ ሰሪሕ ኣለኹ። ተመሊስክን ሰማዕክን ከምኡውን ኣብ ገዛ ብዘሎ ነገራት ከተዳልዎኦ ትኽእላ ዝተፈላለየ መፋሕፍሒ ክትረኽባ ትኽእላ ኢኽን። እዚ ከም ኣማራጺ እዩ ማለት እዩ። ከምዚ ዓይነት ፎኪስ ንገጽ ዝኸውን ስክራብ ገዚእና እውን ኣብ ገዛ ብምጽናሕ ኣብ ንህወኸሉ ግዜ ክንጥቀመሉ ንኽእል ኢና። እዚ እውን ከም ኣማራጺ ኣቕሪበልክን ዘለኹ ልክዕ ከምዚ ዘቕረብክዎ ዓይነት ጥራይ ዘይኮነ ብዙሕ ዓይነት ስለ ዘሎ ምስ ገጽክን ዝኸይድ መሪጽክን ትጥቀማ። ክንድቲ ባዕልና ብናይ ኦርጋኒክ ነገራት ጌርና ነዳልዎ ክመጸልናኮ ኣይክእልን እዩ፣ ግን ምናልባት ኣብ ህወኻት ንኾነሉ ግዜ ኣብ ቀረባ ይጸንሓልና ማለት እዩ። ባዕልና ኣብ ገዛ ከነዳሉ ተመራጺ ይኾነልና። በዚ ጌርና ካብ ክሳድና ጀሚርና ኩሉ ገጽና ኣፍኪስና ምስ ፋሕፋሕናዮ ድማ ብማይ ጥራይ ጌርና ክንልቕልቆ ኢና። ቀጺልና ማስክ ከነዳሉ ኢና። እዛ ቀሪበያ ዘለኹ ማስክ ንኽንሰርሕ እውን ዘድልየና ነገራት መዓር፣ ርግኦ ከምኡ ድማ ሁሩድ ከድልየና እዩ። ሓንቲ ማንካ ርግኦ፣ ሓንቲ ማንካ መዓር ከምኡ ድማ ፍርቂ ማንካ ዝኸውን ሁሩድ ብሓደ ኣጸቢቕና ሓዋዊስና ኣብ ገጽና ክንለኽዮ ኢና። ኣብዚኣ እውን ክሳድና ክንርስዖ የብልናን። ድሕሪ ገጽና ስክራብ ጌርና ምፍሕፋሕና ዝኾነ ዝመረጽናዮ ማስክ ክንጥቀም ኢና። ኣብ ዝሓለፈ ቪድዮታተይ ዝሰራሕክዎ ማስክታት ኣብ ፕሌይሊስት ኣቲኽን እውን ክትሪኣ ትኽእል ኢኻ። እዛ ካልአይቲ ከም ኣማራጺ ቀሪበያ ዘለኹ ድማ ኢንድያን ክሌ ማስክ እያ። እዚኣ እውን ክንጥቀም ንኽእል ኢና። እዛ ኣዳሊናያ ዘለና ማስክ ካብ ገጽና ጀሚርና ስጋብ ክሳድና ለኺና ን20 ስጋብ 25 ደቂቕ ጸኒሕና ክንሓጽቦ ኢና። ድሕሪ ማስክ ምሕጻብና እውን ቀጺልና ቶነር ክንገብር ኢና። ሮዝ ወተር ከምኡ ድማ ቶነር ኣዳልየ ኣለኹ። ዝኾነ ዓይነት ዝመረጽናዮ ቶነር ክንጥቀም ንኽእል ኢና። ቶነር ኩሉ ግዜ ድሕሪ ስክራብ ከምኡ እውን ድሕሪ ማስክ ኢና ንጥቀመሉ። መናፊት ናይ ገጽና ተኸፊቱ ስለ ዘሎ ከጽርየልና ይኽእል። ከምኡ ድማ ንቆርበትና ካብ ምቕያሕ የድሕኖ። ዝኾነ ዓይነት ንጥቀመሉ ቶነር ወይ ድማ ሮዝ ወተር ተጠቂምና ድማ ብኸምዚ ዓይነት ጡጥ እንተለና እንተዘይኮይኑ እውን ብኢድና ክንለኽዮ ኢና። ቅድሚኡ ግን ኢድና ኣጸቢቕና ሓጺብናዮ ማለት ኣጽሪናዮ ክንጸንሕ ኣለና። መናፊት ናይ ገጽና ተኸፊቱ ስለ ዘሎ ዝኾነ ባክቴርያ ከይኣትወና መታን ብጡጥ ይኹን ብኢድና ድማ ብኸምዚ ኣገባብ ኩሉ ገጽና ንለኽዮ። ከይፋሕፋሕና ኣብኡ ከለና ኣተርኪስና ትጡጥ ዘቕጽቕ ጠቢልና ኣብ ኩሉ ከም ዝበጽሕ ክንገብር ኢና። ቀጺልና ስቲም ስክራብ ማስክ ጌርና መናፊት ናይ ቆርበትና ከፊትናዮ ስለ ዘለና ንመናፊት ናይ ቆርበትና ንመዕጸዊ ክንጥቀመሉ ዝሑል በረድ ቀሪበ ኣለኹ። እዚ ኩሉ ጌርና ኣብ መወዳእታ መናፊት ናይ ቆርበትና ምዕጻው ናይ ግድን ክንገብሮ ዘለና እዩ። ምክንያቱ መናፊት ናይ ቆርበትና ከይዓጸና እንተገዲፍናዮ ረስሓት ወይ ባክቴርያ ክእክበልና ስለ ዝኽእል እዚ ኩሉ ዝገበርናዮ ክንክን እውን ከም ዘይገበርናዮ ይኸውን ኣሎ ማለት እዩ። ኩሉ ገጽና ድማ ብበረድ ጌርና ክንደርዞ ኢና። ኣብ ኩሉ ስጋብ ዝበጽሓልና ስጋብ ክሳድና ማለት እዩ። ኣብዚኣ በረድ ጥራይ ደይኮነ ኣዝዩ ዝሑል ማይ ተጠቂምና እውን መናፊት ናይ ቆርበትና ክንዓጽዎ ንኽእል ኢና። ኣብ መወዳእታ ድማ ከተርክሰልና ዝኽእል ክሬም ከድልየና እዩ።
እዚ ኩሉ ጌርና ምስ ወዳና ናይ ግድን ክሬም ይኹን ዘይቲ ተጠቂምና ቆርበትና ከነተርኩሶ ኣለና ንደረቅ ቆርበት ጥራይ ዘይኮነ ወላውን ቆርበትና ዘይቲ ዘለዎ እንተኾነውን አቀዲምና ፋሕፊሕናዮ ስለዘለና ክደርቅ ይኽእል እዩ እዚ ዝረአናዮ አገባብ ሰሙናዊ ክንክን ናይ ቆርበትና ኮይኑ እንተወሓደ ኣብ 2 ሰሙን ሓደ ግዜ ብከምዚ አገባብ ቆርበት ናይ ገጽና ከነጽርዮ ኣለና እዛ ናይ ሎሚ ቪድዮ ግዜናን ገንዘብናን ትቁጥብ ኮይና ከመይ ጌርና ብዝሓሰረ መንገዲ ከምኡውን ኣብ ገዛና ብዝርከብ ነገራት ተጠቂምና ከምኡውን ናብ ሳሎናት ከይከድና ኣብ ገዛና ዓሚቕ ፅሬት ናይ ቆርበትና ነካይድ ትብል እያ ነይራ ኩላትክን ፈቲኽንኣ ክትኮና ከምኡውን ጠቃሚት ክትከውን ተስፋ ይገብር ጠቃሚት ኮይና እንተረኺብክና እውን ላይክ ኣይትረስዓ ኢኽን ከምኡውን ኣብ ኩሉ ንክትበጽሕ ኩሉ እውን ክጥቀመላ ምስ መሓዙትክን ሼር ክትገብርኣ የዘኻኽረክን ከምኡውን ነቶም ሓደሽቲ ኣብ ቻነለይ ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ ነዛ ቪድዮ ሓደሽቲ ዝኾንኩም ሳብስክራይብ ዘይገበርኩምን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም ሎሚ ቪድዮ እዚ እዩ ነይሩ ብኻልእ ቪድዮ ስጋብ ንራኸብ ሰላም